ዕንጊዱ ለይተሓዝ ኢዱ ሓለንጋይ ተሳባራይ ወመነ ውድብ ለኣመነ ኣቦ ወያነ። ዕርፊ ተጋሩ። ተጋሩ፣ ምጽቃጥ ዶ ፈሪሕና ዕርፍና ነቒዑ፣ ወይስ ብዕራዩ ሓንጊዱ ንኢድና መንዚዑ፣ ኣርዑተ ነዊትና ከምዚ ምዝባዑ? ከመዩ እዚ ነገር ኣንቱመይ ተጋሩ፣ ኣኽሱም ዝኣክል ብራኸ ታሪኽ ብጥበብ ዝሓኾሩ፣ ዓድዋ መኺሮም ናይ ልቦም ዝገበሩ፣ እንመን ነበሩ እንተተባሃለ እንታዩ ክበሃል? ከይንዋደድ ኢልና ዶ ክንክሕድ ኣይፈለጥናን ንበል? ወይስ ንሕና ኢና ባዕልና ተጋሩ ዝብሉና ራህዋ በቲኑ ጸገም ዝጠምረና ንበሎም ዓይንና ብጨው ሓጺብና እሞ ካልእ ስም የውጽኡልና? ጸሎት ወብጺሑ ኣምሊኹ ሓዳሪ እምነቱ ዝገዝኦ ኣብ ትሕቲ ፈጣሪ ዓቃል ከኣል ብዙሕ በዓል ሰናይ ግብሪ በደልቱን ጨቆንትን ስዒሩ መሓሪ ዘይምፍላጦም ከይኸውን ኢሉ ፈሊጡ መሃሪ መን ነይሩ እንተበሉና እንድዒ ዶ ንበል ከም ዘይተነግረና? ሕልና ኣብ ዝዳንዮ ፍትሓዊ ባይቶ ንዕርቀ ሰላም ዘብረኸ ዋዕላ ካላ ሕርቶ መን ነይሩ እንተኢሎምና ኣሉ ዲና ክንብል ከምዛ ዘይፈለጥና? ወይስ በትሪ ዓቲሮም ሰላም ዘቕድሙ ሕሉፍ ኣክል ኢሎም መጻኢ ዘለምልሙ ይቕረ ገዝሙ ራህራህ ባሕሪ ከብዶም ቂም ሕርሙ ጽሩይ ጻዕዳ ልቦም ወለድና እዮም ትኩስ ውዒሎም ጾሞም ምስ ሓደሩ ምስ ጾም መሕደሪኦም ንግሆ ዝመኽሩ ኢልና ንንገሮም ዓይኒ ጤል በሊዕና እሞ ጋህዲ ይኹን ክዱን ስንፍናና። ተጋሩ፣ ምጽቃጥ ዶ ፈሪሕና ዕርፍና ነቒዑ ወይስ ብዕራዩ ሓንጊዱ ንኢድና መንዚዑ ኣርዑተ ነዊትና ከምዚ ምዝባዑ? ከመዩ እዚ ነገር ኣንቱመይ ተጋሩ፣ ቋንቋ ፈጢሮም ምስ ፈጣሪኦም ዝረዳድኡ ማህሌተቶት ርሂጸ በላዓት ሰብ እኹል ማእቶት ሰብ ዘመነ ጽጋብ ነገድትን ሓረስትን ኩሉ ዘይበኽሮም ተኮስትን ቀደስትን መን ነበሩ እንተበሉና ኣይንፈልጥን ዶ ክንብል ፍልጦ ይሃብኩም ይበሉና? ወይስ ሕማቑ ይጽናሕ ኢልና እወ ወለድና እዮም ኢልና ንመልስ? እሞ ምስ ታሪኽና ንተዓረቕ ሰብ ታሪኽ ኣኽቢርና ኣሚንና ክንቅበል ደቆም ኣይትመስሉን እንተበሉና? ወየኳ እንትን ካብ ተንቤን ክሳብ ሓማሴን ካብ ሽረ ክሳብ ሰርጌን ኣብ መዓልኩም የውዕለና ኢሉ ዝወሰነ ኣብ ናይ ሓባር ውራይ ምስ ሓዉ ዝወገነ መን ነይሩ እንተኢሎምና እንድዒ ዶ ንብል ንህልኽ ክንሽሮ? ወይስ እወ ሓቅኹም ራያ ሳብ ሸራሮ ሓደ ኢና ክብል ቃልሲ ንዕርያ ኣይነድፍራን ዘበት ትግራይ ዓዲ ቅያ ኣውላዕሎ ዓጋመታይ ጸዊዑ ገርዓልታ ዓድዋታይ ተማሊኡ እምብልና ንጭቆና ፍትሒ ኣብ ገረብና ተዘይኮይኑ ሰስረና ኢሉ ዝወየነ ራእሲ ወለዶታት ኣብ መንገዲ ታሪኽ ሰቲ ቅያታት እናነስነሰ ናብዚ ዘብጽሐ ቅኒት ኒሕ ተጋሩ ምቑሕ ዝፈንጽሐ ታሪኽና እዩ ታሪኽ ኣያታትና ኢልና ንንገሮም። ሰብ ሓቂ ይፍተውና ሰብ ኣሉ ይጽልኡና። ተጋሩ፣ ምጽቃጥ ዶ ፈሪሕና ዕርፍና ነቒዑ ወይስ ብዕራዩ ሓንጊዱ ንኢድና መንዚዑ ኣርዑተ ነዊትና ከምዚ ምዝባዑ? ከመዩ እዚ ነገር ኣንቱመይ ተጋሩ፣ ተሓብሩ እሞ ሞይትኩም ትኽበሩ ትፈላለዩ እሞ ብደውኩም ትቕበሩ ኢሎም መማረጺ እንተዝህቡና ከም ዝበልኩምና ንኹን ኢልና ከም ፍቓዶም ክንብተን ክንእረ ዕንቅፋት ክኾነና ደድሕሬና ዝውረ? ወይስ ንሓብር እወ ንሰምር ንፈሪ እወ ንነብር ኣሽሓት ብውሕዶም ስሉጣት ኣብ መንገዶም ስሱናት ኣብ ሞቶም ውኩፋት ኣብ መንነቶም ኮይንና ከም ወለድና ተኸቢርና ንነብር መኽበርትና ኣኽቢርና ኢልና ንነግሮም እሞ እንታይ ከም ዝብሉና ሰሚዕና ንፈልጥ ልክዕ ናይ መልስና። ደልጌና ወሲኑ ኣላጀ ዝትግብር ኣፍቲኻ ዝሕለብ ብግዲ ዘይግበር ታይኩም እዩ እንተኢሎምና ነገር በሃም ሕውነት ዶ ምቖጸርና? ወይስ ወጀራት ዝወዓሉ ሰብ እምብልና ወለድና እዮም ኣቦታትና ኢልና ምመለስና እሞ እንተስ ክቐብጹና እንተስ ክመጹና ሽዑ ምረአና። ተጋሩ፣ ምጽቃጥ ዶ ፈሪሕና ዕርፍና ነቒዑ ወይስ ብዕራዩ ሓንጊዱ ንኢድና መንዚዑ ኣርዑተ ነዊትና ከምዚ ምዝባዑ? ከመዩ እዚ ነገር ኣንቱመይ ተጋሩ፣ ሸዋ ኸይዶም ዘይደነኑ ዓዶም ተመሊሶም ዝሸደኑ ምስ ኣፈራርሕዎም ዝገደዱ ሰብ ዋልታን ጭማራን ኣብ መሬቶም ዝሓንገዱ ንዑቓት መሰልቲ ሰብ ሹተልን ምሳርን ሰብ ፋስን ፈራርን ተባዓት ደም ዘይወጾም ኣብ ክንዲ ጅግንነቶም ሕሙይ ስም ዝወጾም ካብኡ ኸዓ ፍትሓውያን በደል ዝጽየፉ ነጋሪ ዘየድልዮም ልክዖም ዘይሓልፉ ነውርን ንብሩን ፈልዮም ዝሓደሩ መስቃ ወጽዓታቶም ደጋጊሞም ዝስዕሩ መመሊሶም ይቕረ ብቂም ዘይሰኽሩ እዩ ታሪኽ ኣያታትና። ነበረያ ነበረኹም ውሰዱልና ኢልና ካብ መግዛእቲ ልበ ወለድ ታሪኾም ሓራ እንተወጻእና ኣካል እቲ ግዜ ዝደልዮ ጅግንነት ኮይኑ እንተተወሰደልና እንታይ ይብለና? ተጋሩ፣ ምጽቃጥ ዶ ፈሪሕና ዕርፍና ነቒዑ ወይስ ብዕራዩ ሓንጊዱ ንኢድና መንዚዑ ኣርዑተ ነዊትና ከም ዝምዝባዑ። ዘርኢ ፍቕሪ እንትውዳእ ወቕቲ ሓምለ ሰነ፣ እቲ ናይ ትማሊ ሎሚ እንተኾነ፣ እንታይ ምመረጽና ምረጹ እንተኢሎምና፣ ብኸበሮኦም ዶ ንስዕስዕ ኣብ ድሮ ሞትና፣ ወይስ ብኸበሮና ኣብ ጽባሕ ዓወትና? ኣብ ንቕሓት ናይ ድረኽ ካብ ሞሮ ሕሉፍና፣ እምበር ዝዛባዕ ኸይዲ የለን ሕሱምና ከም ዝመጾ፣ ሰንሳቶም ኣባልዕዎም ዝብል ስራይ ሕዚ እውን ምስማዓ ኣይተረፈን ትግራይ። ሽርሑን ጉርሑን ኣመና እኳ እንተኸበደ፣ ንባዕሉ ጥዑይ እዩ ንዓና ዝዓበደ፣ ካብቲ ዘይፈልጥ ዘይመሃር ገደደ ተባሂሉ ሳብ ዝምሰለልና እንተዘይደቀስና፣ ፍርቂ ዓወት እዩ ኣብ ከይዲ ቃልስና። እዚ ሰኣን ምግባር ንሓሳብ ይጭነቆ ምስ ዝብሉ እንተኢልና፣ ሱቕ ኣብ ሱቕ ዘሎ መሰቓስቕ ምቕባል ይትርፉ ሰብ ኣመል ንዘይዓርፉ። ወድቶም ጀጋኑ ዝብል ደወል ሓበን ዘዘዳምጽ ልቢ ምስ ስግሙ ዘየዛንፍ ውሕሉል ህዝቢ ኮይኑ እንተዘይሓሪኑ፣ ኪኔው ቃል እንተዘይወይኑ፣ ወያነ ኣይከውንን ወይ ኣነ ንበይኑ። እዚ ግን ስለ ዘይኸውን ፍጹም ኣይከውንን፣ ንዓና ኣይውክልን። ሕሰብዎ እስኪ። ድሕሪ ሕዚ ሰኣን ኣያ ትግራይ ዓደይ ኣማዕድየ ርእየያ ክድረፍ? ኣበደን ዘበት እዩ ዘይኸውን ከቶ፣ ሕንቁቕ ቆልዓ ዘዘልዐሎ ሕቶ ተኸቲልካ ዋሕዚ ኣይግርምን ሕዚ። ሕማቕ ኣሎ ጽቡቕ ኣሎ፣ ብዕራይ ተኸቲልካ ጉያ ንዘይንኽእሎ፣ ኣብ ዕርፍና ንደረኽ፣ ኣብቲ ሓድነትና፣ ኣብ ሓቦ ወይ ኣነ፣ ኣብ ኒሕ ወያነና። ቃል ይኹነና ንኸይንኮላለፍ፣ ሰንሳትና እውን ኸይንተዓናቐፍ። ዝሕረስ የለን ዝሕፈስ፣ ንሱ እንተተሰይሩ፣ ሓድነትና እዩ ዕርፊ ናይ ተጋሩ። ገጣሚ ደስታ ገብረ ሃዋርያ፣ ባሻ ደስታ፣ ንዝኽሪ ጀጋኑ ቀዳማይ ወያነ ትግራይ። የቐንየለይ። ተኹሳለይ ስሕት ተሰሓጋይ፣ ኣቦን ዓይግደም ማዓባይ፣ ነብሬሳ ጸላእየይ ፈካራይ ጉማየ።